ርእሰይ ንታሕቲ ደፊኤ መምህር እንዳምሃረ ኣብ ዴስከይ ደቂሰ ከለኹ ናይ እንግሊሽ መምህርና መጺኡ ብጽፍዒት ምስ ኣላደደኒ ልዋም ኢለ ናይታ ዝፈትዋ ጓል ሽም ብምጽዋዕ ብዘይ ልበይ ብድድ ዝበልኩ። ክላስ ምልእቲ ግና ድሮ ቅድሚ ምህራመይ ኣትሒዛ ብውሽጣ ሰሓቕ መሊእዋ ስለ ዝነበረ ምስ ጨልገመኒ እሞ ኣብ ውሽጢ ተዓቢኡ ዝጸንሐ ሰሓቕ ብዘይ ልቢ ወጺኡ ነቲ ክፍሊ ክርብሾ ሓደ ዝኾነ። ኣነ እንዳምሃርኩስ ንስኻ ኸኣ ድቃስ ተረኣይካ? ንኣኻን ወዲ ኸማኻን ከረድእ እኮ እየ ኣንቀረይ ክብተኽ ክሳብ ዝደሊ ኣእ ዝብል ዘለኹ። ሕለፍ ውጻእ ተንበርከኽ ምስ በለኒ ሰላሕ ኢለ ወጺኤ ርእሰይ እንዳሓከኩ ተንበርኪኸ የዒንተይ ክሓሲ ጀመርኩ። ኣብ ትምህርቲ ኣይግደስን እየ። ብፍላይ ኢንግሊሽ ትበሃል ዓይነት ትምህርቲ ኣይመባልዕተይን እያ። እቲ መምህርና ሓያል ስለ ዝኾነ ምስ ትርብሽ ወይ ሓቲቱካ ምስ ዘይትምልስ ዳስተር እዩ ዝጽበየካ። ክቕጽል ጽፍዒት። ክስልስ ከኣ ኣብቲ ክፍሊ ጋርድ ተምሃሮ ኣለዎ። ብኦም ኣትሒዙ መዓኮርካ በርበረ ናይ ኣዴኻ ክሳብ ዝመስል ዝሳሕለካ። ሽዑ ከምዛ ኣብ መዓኮርካ መርፍእ ሸኸሉልካ ብጎቦ ኢኻ ኮፍ ትብል። ምንብርካኸይ ብዙሕ ኣየዕጠጠንን። ዋላ እውን እቶም ደቂ ክፍለይ እንተሰሓቑ፣ ጽባሕ ንግሆ ተርኦም ስለ ትበጽሕ ብግደይ ክስሕቕ ምዃነይ ርጉጽ ስለ ዝገበርክዎ። ቀንዲ ኣሰኪፉኒ ዘሎ ግና እታ ፈትያ ዘለኹ ጓል ኣብ ክፍለይ ምህላዋ እዩ። ምኽንያቱ ካልእስ ይትረፍ ምምጻእካ ዘይተረፈ ገለ ሒዝካ ገዛኻ ኪድ ስለ ትብለኒ። ጸጸኒሐ ሰሰሪቐ ምስ ጠመትክዋ፣ ንሳስ የዒንታ ካብ ጥራዝን መምህርን ክትኣልየን ኣይከኣለትን። ንልዋም ምስ ተላለኽዋ ታሽዓይ ክፍሊ ኣብ ዝጀመርናሉ ሳልሳይ ሰሙንና እዩ። ኣነ እኳ ብሰንኪ ጠባይ ተሰጒገ ንካልኣይ ግዜ ብክንደይ ለሚነ ኣትየ ታሽዓይ ዝደግም ዘለኹ። ንሳ ግና ኣብ ሻሙናይ ዝለዓለ ነጥቢ ኣብ ጀነራል ኣምጺኣ ሰገረት እያ። ደንጒኻ ምምጻእ ኣመለይ እንድዩ። መዓጾ እንዳጎየኹ ከርክባ ክብል ኣብ ገጸይ ዝተዓጸወት። ሕጊ ናይ ቤት ትምህርትና መዓጾ እንተተዓጺካ ክትምሃር ምስ ትደሊ፣ ኣቲኻ ኣብቲ ብሓርፋፍ ሲሚንቶ ዝተሰርሐ መሬት ን30 ደቓይቕ ክትምብርከኽ ኣለካ። ጥራዝ ድዩ ወረቐት ተደጊፍካ ምንብርካኽ ኣይፍቀድን እዩ። ሎምስ ኣይንበርከኽን እየ። ዘይሎሚ መጀመርታይ መዓልቲ መጺኤስ ኢለ ህልኽ ስለ ዝሓዘኒ ክምለስ እንዳበልኩ ግና፣ ከም ሉል ተንጸባርቕ ጓል ኣንቃዕ ኣንቃዕ እንዳስተንፈሰት ክላ ሰኣን 5 ደቂቕ ተዓጽየ እንዳበለት ነታ ዘደንጎየታ ባስ ክተማርር ምስ ሰማዕኽዋ፣ በቃ ንሳ ዝወሰነቶ ክውስን እየ በልኩ። ኣትያ እንተ ተንበርኪኻ ክንብርከኺ፣ እንተ ተመሊሳ ኸኣ ደድሕሪኣ ምኻድ ኢለ ገና ሓሳበይ ከይወዳእኹ ከለኹ፣ ነቲ ዋርድያናን ዳይሬክተርናን ኣትየ ክንብርከኺ ስለ ዝበለቶም መዓጾ ዝተኸፈተላ። ምስኣ ሰላሕ ኢለ ኣትየ ኣብ ጎና ተንበርከኩ። ኣነ ተመክሮ ስለ ዝወሰድኩሉ ቅጭጭ ኣይበለንን። ንሳ ግና ምስክነይቲ እቲ ምንብርካኽ ፈለማ ይመስለኒ። ሓንሳብ ናብዚ ናብቲ እንዳበለት ክሳብ ትበኪ ኮይና ምስ ረኣኽዋ፣ በቲ ሓደ እንተሰሓቐትኒ እኳ፣ በቲ ሓደ ኸኣ ደንገጸትኒ። ኮይኑ ግና ዋላ ሓደ ክሕግዛ ኣይክእልን እየ። እምበርከ ክልተ መምሃራን ከክንዲ ገለ በትሪ ሒዞም ንኣና ሓዊስካ ካልኦት ዝደንጎዩ ተምሃሮ ይህልዉ ስለ ዝነበሩ፣ ክትለምዲ ኢኺ ኣጆኺ እንዳበልኩ ምስ ነብሰይ፣ እታ ፍርቂ ደቂቕ ምእንታይ ዘይኮነሲ ምእንታኣ ክኣኽለላ ጸሎት ገበርኩ። ገጻ ኣሻቡ በርበረ መሲሉ ዝነበረ። ቀሪብኪ ኢኺ ቁሩብ እዩ ተሪፉኒ ኣጆኺ ክብላ እኳ ሓሲበ እንተነበርኩ፣ ስዒቡ እንታይ ከም ዝዓልበኒ ስለ ዝፈለጥኩ መሊሰ ስቕ ዝበልኩ። ጸኒሓ ግና ክትዕለብጥ ምስ ረኣኽዋ፣ ኣጆኺ፣ 5 ደቂቓ ተሪፋትና ምስ በልክዋ፣ ካብ ዝፈራሕክዋ ኣይወጻእኩን። ቀትሪ ቁርሲ ዝደንጎያ ትመስል ተማም ገይራ ንዓይ ቆረሰትኒ። ምድንጓይካ ክኣኽለካ ከኣ ተንበርኪኻ ትዛረብ ኣለኻ። ንስኻ በዓል ኣመል ኣይትፈግድን ዲኻ? ግርም ከኣ ተገላጊልና ዝነበርና መን መለሰካ በለኒ ዝሓረመኒ መምህር። ኣሰክሕ ምስ ኣበልኩ ሰጒጎምኒ። ሽዑ ኣደይ ዝኾነቶ ባዕለይ ዝፈልጦ። ኣታ ካብ ዘይመጽእ ኣምጺኤ ኣብሊዐ ኣስትየ ከዲነ የዕብየ ፍልጠት ንክትቐስመለይ ክንዲ ዝሰደድኩኻ ተሰጒግካ ክትመጽእ እዚ ኢደይ ዝበለትኒ ኣይርስዖን እየ። ሰዓትኩም ኣኺላ ኣላ ነናብ ክፍልኹም ኪዱ ምስ ተባሃልና ክላለያ ኢደይ ንሰላምታ እንዳሰደድኩላ ከለኹ ቀስ ኢላ ተሲኣ ብርካ ነጋጊፋ ሓንከስ እንዳበለት ገዲፋትኒ ንክፍላ ገጻ ዝኸደት። ኦይ ኢለ ኣነ እውን ዲቪዘይ ነጋጊፈ በጠጥ እንዳበልኩ ክልተ ኣእዳወይ ኣብ ጁባይ ኣእትየ ኣብ መንጎ ትሽትሸ ብመጥመሪ ዝተኣሰረ ሰለስተ ጥራዝተይ ቀርቂረ ኣብ ክፍለይ በጺሐ መዓጾ ምስ ኳሕኳሕኩ ናይ እንግሊሽ መምህርና ዝተቐበለኒ። ኣታ እንታይ ክትገብር መጺኻ? ሕጂ ሃሞክ ክተብለና ምስ በለኒ፣ ከምኣ እንዳበልኩ ምስ ነብሰይ ንውሽጢ ኣትየ የዒንተይ ኣኩልል ምስ ኣበልኩ፣ ኩሎም ሓደሽቲ ተምሃሮ ዋላ ሓደ ዝፈልጦ ሰብ ኣይረኸብኩን። ክላእ ኢለ ናብ ድሕሪት ገጸይ ኮፍ ክብል እንዳኸድኩ ከለኹ ግና፣ ጥራውስታ ካብ ቦርስኣ ክተውጽእ ጸኒሓ ንሳ ቅንዕ ምስ በለት፣ ኣነ ገና ደሪቐ ብደወይ ተረፍኩ። መቸም ናይ እንግሊሽ መምህርና ናይ ምሕራም ወልፊ ኣለዎ መስለኒ። ብኩሩሽ ገይሩ ርእሰይ ምስ ፈግኣኒ፣ ተበራቢረ ደንበርበር እንዳበልኩ ኣብ ድሕሪት ጥርሑ ዝነበረ ዴስክ ኮፍ ዝበልኩ። እታ ምሳይ ተንበርኪኻ ዝነበረት ጓል ክፍለይ ክትከውን ፈጺመ ኣይተጸበኹን። እቲ ክፍልና ኣብ ኣርባዕተ ሪጋ ዝተመቐለ እዩ። ክልተ ንመንደቕ ዝተጸግዐ ዴስክታት፣ ክልተ ኸኣ ኣብ መንጎ ዘሎ ማለት እዩ። ኣነ ካብ ጸጋም ሳልሳይ ወይ ካብ ማዕጾ ካልኣይ ኣብ ድሕሪት ኮፍ ክብል ከለኹ፣ ንሳ ኸኣ ናይ ጸጋም መንደቕ ኣብ ማእከል ከባቢ ኣብ ጫፍ ምስ ካልኣይታ ኮፍ ኢላ ዝነበረት። ዋላ እኳ ብዝተኻእለኒ መጠን ንገጻ ክሪኣ እንተፈተንኩ፣ የግዳስ ካብ ሕቖኣን ጸጉራን ምርኣይ ክሓልፍ ኣይከኣልኩን። ኣታ ወዲ፣ እቲ ሰሌዳ ኣበይ ድዩ ዘሎ? ናብ ቅድሚ ዘይጥምት እንዳበለ ነቲ ዳስተር ናባይ ምስ ሰንደዎ፣ ሂሳ እንዳበልኩ ድንን ዝበልኩ። መሊሰ ሰዓቱ ኣኺላ ከላ እንታይ ኮይኑ ዘይወጽእ እንዳበልኩ ከለኹ፣ ኢንግሊሽ ስለ ዝኾነት መዓልቲ ክልተ ግዜ ዝኣቱ ብኸምኡ ኣከታቲሉ ሂዞ ዘሎ ክብሉ ስለ ዝሰማዕኩ እንዳማረርኩ ሓንሳብ ናብኣ ሓንሳብ ናብ ሰሌዳ እንዳጠመትኩ ከም ዘይውዳእ የለን ሰዓቱ ስለ ዝኣኸለ መጽሓፍቱ ዳስተር ቾክ ጠርኒፉ ወጸ። ካልእ መምህር ክሳብ ዝመጽእ ክላስ ረበሻ ኮነ። ኣነ ግና ብኸመይ መንገዲ ክላለያ ከም ዘለኒ ዘሰላስል ዝነበርኩ። ዕረፍቲ ምስ ኣኸለ ምስ ካልኣይታ ክትወጽእ ስለ ዝረኣኽዋ እንዳጎይኹ ኣርኪበ ከም መእተዊ ዘረባ ብርካ ከመይ ከም ዘሎ ምስ ሓተትክዋ፣ ገዲፉኒ ግና ወዲ ክፍለይ ክንስኻ ንክልተ ሰሙን መመላእታ ኣይረኣኹዋን ምስ በለትኒ፣ ጸገም ኣጋጢሙኒ ከም ዘይመጻእኩ፣ ሎሚ ንፈለማ ግዜ ይመጽእ ከም ዘለኹ ነጊረ ዝተላለኽዋ። በቃ ሌላና ብኸምዚ ጀሚሩ። ኪድ እተው ካልኣይ ግዜ ከይትደግም በለኒ ሰዓቱ ስለ ዝኣኸለ ንብረቱ ጠርኒፉ ክወጽእ ማዕጾ እንዳኸፈተ። ክዳነይ ነጋጊፈ ናብ ኮፍ መበለይ ከይደ ኮፍ በልኩ። ሉሃም ግና ጠሚታትኒ ከይተዛረበት ስቕ በለት። ምስ ሉሃም ዋላ እኳ ጽቡቕ ሌላ ይመስረት ደኣ እምበር፣ ከም ዝፈተኽዋ ግን ኣይነገርክዋን። ንሳ እውን ኣስተብሂላትለይ ዝብል ግምት የብለይን። ግና ካብ መሓዛኣ ንላዕሊ ምሳይ ክትህሉ ከም ትደሊ ተገንዚበ። ወዮ ደኣ ኣብ ትምህርቲ ንፍዕቲ ስለ ዝኾነት እያ እምበር፣ በቲ ካንሸሎ ነናጢረ ሓንሳ ሓንሳብ ኣብ መንጎ ትምህርቲ ንደገ ክወጽእ ከለኹ፣ ንሳ እውን እንተትነጥር ኣይምጸልኣትን። ግዳ ሓቂ ዘረባ፣ ዋላ እኳ ምሳይ ዕንክሊል ክትብል እንተደለኹ እኳ፣ ግና ኣብ ትምህርታ ክትሓምቕ ስለ ዘይደሊ፣ ናብ ዝኾነ ቦታ ክማልኣ ኣይብህግን እየ። እንትርፎ ኣብ ውሽጢ ቤት ትምህርቲ፣ ናብ እንዳ ሻሂ ወይ ስፖርት ክንወጽእ ከሎና ገለ ብሓንሳብ ነዕልል ንስሓቕ ንጻወት እንተዘይኮይኑ፣ መምሃራን እንተኾኑ፣ ኣቲ ጓል፣ ንስኽን ንሱንስ በየን በየን ትራኸቡ፣ ምስኡ ዕንክሊል ትብሊ ዘለኺ? ንሱ ካብ ቀጽሪ ቤት ትምህርቲ ደገ ዝናፍቕ፣ ካብ ክጽሕፍ ክንብርከኽ ዝቐሎ። ንስኺ እዚ ቤት ትምህርቲ ገዛኺ እንተዝኸውን ዘይትጸልኢ። ጥራዝ ኣዴኻ ኣቦኺ ኮታስ ኩሉ ነገርኪ ትምህርቲ እንተበልዋ እኳ፣ ዕላማይ ዝፈልጥ ሰብ እየ። ስለ ዘስሕቐኒ ዘዘናግዓኒ እየ ምስኡ ዝኸይድ ዘለኹ እምበር ካልእ መዓስ ኮይኑ ዘይተሃስስ መልሰይ። ንሳ እውን ቁሩብ ካልእ ይትረፍ ኣብ ክፍሊ ምስ ኣተኻ መምህር ዝብለካ ዋላ ሓንቲ ቃል እውን ትኹን ሂስካ ኪድ እንዳበለት ካብ ምምዓድ ኣደ ኣይወዓለትን። ብኸምኡ እየ ኸኣ ሎሚ ሳርፕራይዝ ክገብራ ኣለኒ ኢለ ምስ ሓደ መወዳድርታ ብሓይሊ ተረዳዲኤ ንፈተና ኢንግሊሽ ብድሕሪኡ ከይደ ኮፍ ዝበልኩ። ኮይኑ ግና መምህር እንተፍጠጠለይ እኳ ምዃኑ እንታይ ከይገብር ግዲ ኢሉ ደሓን እተው ሸለል ዝጋበዘኒ። ፈተና ካብ 10 ተፈቲና ኣብ ሳልስታ ናይ ሎሚ ብሉጻት ተምሃሮ ክብል ጸኒሑ ከምዛ በዓሉ ዘይኣረሞ መሊሱ ዝተገረመ ዝመስል ንበዓል ልዋም ከምዛ ንፉዓት እንዳበለ ክጽውዕ ዘይጸንሐ ስመይ ጸዊዑ ስቕ በለ። መሊሱ ሓንሳብ ነቲ ፈተና ሓንሳብ ናባይ ብምጥማት ንዓስ ካብዚ ውጻእ ኢሉ ኣብ ቅድሚ ተምሃሮ ገተረኒ። ንስኻስ ሓንቲ መዓልቲ ጽሒፍካ ዘይትፈልጥ 10 ካብ 10 ክተምጽእ ምስ በለ ክላስ ከይተረፈ ተተጠማሚታ ትሒም ትሒም ኮነ። መምህር ኣይተገደስናን ኮይና እምበር እንተተገዲስና ደኣ ካልእ ከማን ክንሰርሕ ኣይጽግመናን እዩ ምስ በልክዎ ካብ መን ከም ዝቀዳሕክዎ ዋላ ሓደ ስለ ዘይተጠራጠረ፣ ናይቲ ዘቅድሓኒ ተምሃራይ ፈተና ኣልዒሉ ምስ ኣመሳሰለ፣ ብጀካ ናይ ኣስማትና ኣጸሓሕፋ ዋላ ሓደ ናይ ጽሕፈት ፍልልይ ከማን ኣይረኣየን። ኣነ ተደርብሸ ኣብቶም መሳኪን መምሃራን ከምኡ ክገብር ነይሩኒ። ፈተናይ ኣብ ቅድሚ የዒንተይ ኣብ ሱሳ ጎዛዝዩ ናብ ገጸይ ደርበየለ እሞ፣ በቶም ጋርድታቱ ኣትሒዙ ነታ ቅድሚ ገለ ዓመታት ዝመተት ኣባይ ክሳብ ዝዝክር ተሰሓለኒ። ደገ ምስ ወጻና፣ ንምንታይ ከምኡ ከም ዝገበርኩ ልዋም ምስ ሓተተትኒ፣ ንዓ ከሐጉስ ስለ ዝደለኹ ኢለ ምስ ነገርክዋ፣ ናይ 100 ሰባት በይና ሰሓቐት። ምስኣ ክሕሉ ከለኹ ዝስምዓኒ ባህታ በዓለይ ጥራሕ እዩ ዝፈልጦ። ምስኣ ካብ ዝላለ ብጌጋ ኣብኪረ ኣይፈልጥን። ሓንሳብ ሓንሳብ ካንሸሎ ነጢርካ ምውጻእ ገዲፍካ። መምሃራነይ ከይተረፉ ገሪሞም እዩ። ክመሃር ግን ኣይኮንኩን። ነታ ድሮ ንልበይ ሰሊባቶ ዝነበረት ጓል ሄዋን ከሰኒ እምበር። ነተን ኣብ ግዜ ዕረፍቲ እንዳሰሓቕና ነሕልፈን ግዜያት ማራ እየ ዝናፍቐን። ናይ ኣፋ ገዲፋ ንዓይ ትህበኒ ናይ እንዳ ሻሂ ፓስተ ከይተረፈ ኣብ ዘዝኣተኹ ካፈታት ንዓይ ዘዘክረኒ። ትምህርቲ ፍርቂ መዓልቲ ገዲፉ ሎሚ ሎምስ ሙሉእ መዓልቲ እንተዝኸውን ኣይምጸላእኹን። ካልእ ዘሐጉሰኒ ነገር እንተሎ ከኣ ተፈዲስና ክሳብ ኣውቶቡስ ትሕዘላ ቦታ ምስ ኣብጻሕክዋ ደይባ ቦታ እንተረኺባ በቲ መስትያት የሕሊፋ ቻው ክትብለኒ ከላ ኣቤት ዝፈጥረለይ ባህታ መግለጺ ኣይርከቦን። መምሃራን ከይሃርሙኒ ወይ ከይሰጉኒ ኢላ ናታ ከይኣኽላ ዋላ ናተይ እውን ትጽሕፈለይ። ሓንሳብ ሓንሳብ ግና ስለ ተደንግጸኒ ሓደ ተካል ወዲ ክፍለይ ቆልዓ ኣሎ ንኡ ከፊለ እየ ዝጽሕፍ። ኣብ ውሽጢ ሓጺር ግዜ ኢና ጥቡቕ ርክብ ዝፈጠርና። ዋላ እኳ ኣካይዳና ናይ ሰማይ ምድርን ፍልልይ እንተነበሮ ብሓደ ካብ ምጉዓዝ ግና ኣያገተናን። ኮይኑ ግና ሓደ ንግሆ ኣውቶቡስ ትወርደላ ቦታ እንዳተጸበኽዋ ከለኹ ኣብ ሰዓታ ግና ክትወርድ ኣይረኣኽዋን። ምናልባት ምስ ትስዕብ ክትመጽእ ኢለ ቁልሕ እንተበልኩ መጽያ ንካልኦት ኣውሪዳ መንገዳ ቀጸለት። ክልተ ምስ የሕለፍኩ ግዳ ኣይትመጽእን እያ ማለት ኢለ ኣመና ኣርፊደ ስለ ዝነበርኩ ቤት ትምህርቲ እኳ ክንደይናይ ከእትውኒ ኢለ ደገ ደገ ኢለ ንገዛይ ከድኩ። ካልኣይቲ መዓልቲ እውን ከምኡ ደገምኩ። መበል ሳልሰይቲ መዓልቲ ግና ወዲ ክፍልና ካብታ ንሳ ትወርደላ ቁጽሪ ኣውቶቡስ ክወርድ ስለ ዝረኣኹ ልዋም ርኢኻዮ ዶ ምስ በልክዎ ንሳ እውን ኣበይ ጠፊኡ እንዳበለት ትማልን ብቕድሚ ትማልን ትሓተልካ ነይራ ምስ በለኒ እንታይ ደኣ ብእግራ ትኸይድ ኣላ ማለት ድዩ እንዳገረመኒ ምስኡ ኣብቲ ኣፍ ደገ ክበጽሕ ልዋም ካብ ሓንቲ ተብለጭልጭ መኪና ክትወርድ ሓደ ኮነ። ልዋም እንተበልክዋ እኳ ከምዛ ዘይትፈልጠኒ ኣጽቂጣ ብጉያ ንቀጽሪ ቤት ትምህርትና ኣተወት። እንታይ ወሪድዋ ደኣሉ ኢለ ደድሕሪ ኣትየ ልዋም ንዓኺ እኮ ምስ በልክዋ ቁሩብ ሜትሮታት ንውሽጢ ምስ ኣተወት ተጠውያ ሓቒፋ ሰዓመትኒ። እንታይ ትገብር ከም ዘላ ክርድኣኒ ኣይከኣለን። ኣብ ገጸይ ናይ ዝተሓወሰ ስምዒት ምስ ረኣየት ዝዕለካ ኣለኒ ኢላ ብኢደይ ጎቲታ ካብቲ እኩብ ሰብ ኣለየትኒ እሞ ብመጀመርያ እንታይ ኮይነ እዘን ክልተ መዓልታት ከም ዘይመጻእኩ ሓቲታ እቲ ምኽንያት ምስ ነገርክዋ እንዳገረማ እቲ ብመኪና ኣብጺሕዋ ዝኸደ ሓዋ ከም ዝኾነ ምሳይ ዘለዋ ርክብ ገዝኦም ስለ ዝፈለጡ ከተቋርጽ ከም ዘጠንቀቋ ብግልጺ ሓበረትኒ። ዋላ ሓደ ክርድኣኒ ኣይከኣለን። ሃብታም ድያ ማለት ድዩ? እንተኮይና ከ ንምንታይ ብባስ ትመላለስ? ሓዋ ከብጽሓ ዝኽእል እንተኾይኑ ዝብሉ ሕቶታት ኣብ ሓንጎለይ ተመላለሱ። እምበርከ ሃብታም እንተኾይና ወረይ በጺሕዎም ኣሎ። ምሳይ ተመሲሁ ዘይድረር ኮብላሊ ኣብ ትምህርቲ ዘይግደስ ገለ ከመይ ኢሎም ዝኾነ ርክብ ክትፈጥር ክወሓጠሎም ዝብል ኣተሓሳስባ ሓዘኒ። እንታይ ኮንኪ ደኣ ብኣውቶቡስ ትመላለሲ ምስ በልክዋ ልብኻ ዝትንክፍ ናይ ለባማት ዘረባ ተዛረበትኒ። ኣነ ምስዚ ኣብዚ ዘሎ ሰብ ማዕረ መሲለ ክኸይድ እየ ዝደሊ። ብኸምኡ ይመስለኒ ሓደ ዓይነት ዲቪዛ ጌርና ንምሓር ዘለና። ኣብ መንጎ ዘለዎን ዘይብሉን ኣፈላላይ ምእንታን ከይፍጠር። ስለዚ ብዝተኻእለኒ መጠን ሰብ ከይፈልጠኒ ተጠንቂቐ ክኸይድ ጸኒሐ ኢላ ኣብ ሞባይላ ዝነበረ ኣሳእል ገዝኣ መካይን ምስ ኣርኣየትኒ ነታ ሰፈር ክርቢት ገዛና እንዳዘከርኩ ወይ ጉድ ዝበልኩ። ኮይኑ ግና ክልተ ምርጫ ከም ዘለኒ ነገረትኒ። ሓደ ካብኣ ምፍላይ ወይ ብዝተኻእለና መጠን ክንጥንቀቕ ከም ዘለና፣ ምኽንያቱም ስድራኣ መሓሰይቲ ከውርዱለይ ምዃኖም ስለ ዝሓበርዋ፣ ንሳ ኸኣ ንካልእ ትኹን ሕማቕ ክረኽበኒ ኣይትደልን እያ። ኣብ መንጎ ናይ ባንዴራ ምስቃል ሰዓት ስለ ዝኣከለ ኤርትራ እንዳበልና ክንዝምር መስርዕ ክንሕዝ ስለ ዝተሓበረና ኣብ ዕረፍቲ ክነዘራረበና ኢለ ሒዘያ ናብቲ ድሮ በብክፍሉ መስርዓት ተጀሚሩ ዝነበረ ምስቶም ደቂ ክፍልና ተጸንበርና። ኣብቲ ክፍሊ ከም ቀደመይ ቀሲነ ኮፍ ክብል ኣይከኣልኩን። ገና ፍቕረይ ከይገለጽኩላ ከለኹ ካብዛ ጎነይ ዝመንጠለኒ እንዳመሰለኒ ዓቕለይ ኣጽበብኩ። በቲ ሓደ ኸኣ ሓቆም እዩ። ኣየናይ ወላዲ ምስ ኮብላላይ ወዲ ጓሉ ዝኾነ ዓይነት ርክብ ክትፈጥር ዝደሊ በልኩ መሊሰ። ኣብ መወዳእትኡ ዘለና ኣማራጺ ሓንቲ ከም ዝኾነት ምስ ነብሰይ ተረዳዳእኹ። ኣካይዳይ ቀይረ ትምህርቲ ክነፍዕ ከም ዘለኒ ኮይኑ እውን ሰዓት ዕረፍቲ ምስ ኣኸለ ነዚ ሓሳበይ ንልዋም ምስ ነገርክዋ ብታሕጓስ ተቐበለቶ። ካብታ መዓልቲ ጀሚርና ኣብ ቤት ትምህርቲ ከም ዘይንፋለጥ ተረጋጊጽና ንሓልፍ። ኣብ ደገ ብሕቡእ እንዳተራኸብና ግና መጽናዕትና ብጽዑቕ ቀጸልናዮ። ኣብቲ መጀመርታ ንሳ ክትረድኣኒ ከላ ድቃስ ይወስደኒ ዝነበረ ኮይኑ ግና በብቁሩብ ለውጥታት ከምጽእ ጀመርኩ። ነጽንዕ ጸኒሕና ኣብ ርሕቕ ዝበለ ቦታ ኬና ሻሂ ንሰቲ፣ ንጻወት፣ ንቃለስ። ኣደይ ከምዚ ጌራ ዝለወጠትካ ጓል ክሪኣ ኣለኒ ስለ ዝበለት ጓል ገዛ ኮይና ከም ጓል ሃብታም መጠን ኣይካበደትን። ዝበላዕናዮ ትበልዕ፣ ዝሰተናዮ ትሰቲ። ሕሉፍ ሓሊፋ እውን ኣስቤዛ ሒዛ ትመጽእ። ካባይ ክትፍለ ኣይትደልን እያ። ኣነ እውን ከምኡ። ሓልዮታ ከይገረመኒ ኣይተረፈን። ኣተሓሳስባኣ ካብ ሓንቲ ታሽዓይ ክፍሊ ተምሃሪት ይወጽእ ኢልካ ክትግምት ትሽገር። ኣብ ገዝኣ ማንካ ከይለዓለት ከም ዝዓበየት፣ ኣብ ትምህርታ ኣድህቦ ጥራሕ ክትገብር ወለዳ ይደፋፍኡዋ ከም ዝኾኑ ዘፍለጠት፣ እቲ ፈለማ ጸብሒ ክሰርሓልኩም ኢላ ዝሰርሐታ ሽሮ ምስክር ምስ ኮነት። ኣነን ኣደይን ብክንደይ ጋዶ ተቓልስና ከይፈተና ዝበላዕናያ ምእንታን ደስ ክብለና ኮይኑ ግና ከም ዘይጠዓመናስ ካብ ገጽና ተረድኣ። ዋላ እኳ ናይ ገዛ ስራሕ ክሰርሕ እየ ዝደሊ ትብሎም እንተኾነት ፈጺሞም ስለ ዘይትሕዝዋ ኣይፍረዳን እዩ። ህይወት ብኸምዚ እንዳቐጸለት ኣብ ሓደ ከተማ እንዳተቐመጥካ መቸም ወረ ይሕባእ ክትብል ኣይትኽእልን ኢኻ። ቤተሰባ ስለ ዝፈለጡ ካብ ሓደ 1000 ግዜ ኣጠንቀቕዋ። ኮይኑ ግና ናባይ ካብ ምምጻእስ ኣየዕረፈትን። ምስ ተራኸብና ኩሉ ዝበልዋ ዕሪ ቁጽር ኣቢላ ተዕለኒ። በቃ ኣይንራኸብ ከይብላ ከመይ ኢሉ እሞ ኩሉ ነገራ እንድዩ ኣሳሲሩ ሒዙኒ ዘሎ። በቲ ሓደ ኸኣ ጸቕጢ እንዳገበሩላ ትጭነቕ ከም ዘላ ይዕዘብ ስለ ዘለኹ ኣደንገጸትኒ። ሽዑ መወዳእትኡስ ናይ መወዳእታ ምርጫ ኣምጽኡላ። ሓደ ሰጥ ኢላ ምሳይ ዘለዋ ርክብ ኣቋሪጻ ትምህርታ ክትገብር። ካልኣይ ምሳይ ዘለዋ ርክብ ኣየቋርጽን እየ ትብል እንተኾይና ኸኣ ምስ ካልእ ከመርዕዋ። ሳልሳይ ንደገ ክትከይድ። ነዘን ሰለስተ ነጥብታት እንዳበኸየት የዕለለትኒ። ኣነ ዝተረዳእክዎ ነገር እንተነይሩ በቃ ልዕሊ ዓቐን ኣፍቂራትኒ ከም ዘላ እዩ። ስለዚ እቲ ዘቕረቡላ ምርጫ ኣብ ቦትኡ ከሎ ከም ዘፍቅራ ምስ ሓበርክዋ ከየዳገመት ንሳ እውን ከም ተፍቅረኒ ዝነገረትኒ ኮይኑ ዝከኣል እንተኾይኑ ሒዘያ ክጠፍእ ተማሕጸነትኒ። ናበይ እሞ ሒዘያ ክጠፍእ? እታ ናብራይ ይፈልጣ እየ። እንታይ ሒዘኸ? ክሓስበሉ እየ እንዳበልክዋ ከለኹ ግና ደጊመ ንኸይረኽባ ሕልም በለት። ቴሌፎን ደዋወልኩ፣ ገዛውታ ተመላለስኩ፣ ንብዙሓት ሰባት ኣጣየቅኩ። ንመሓዛኣ ትፈልጦ ነገር እንተለዋ ካብ ሓደ 100 ግዜ ሓተትኩ ግና መልሲ የለን። መስመር ሒዛ ዝነበረት ህይወት መሊሳ ንድሕሪት ክትምለስ ጀመረት። ኩሉ ነገር ኣጽልኣኒ፣ ምንባረይ ትርጉም ሰኣንኩሉ። ኣደይ ምስክነይቲ ብሰንከይ ኣብዚ ሕማማ በጽሐት። ብከምዚ ተካል ህይወት እንዳሓለፍኩ ግና ድሕሪ ሽዱሽተ ኣዋርሕ መሓዛኣ መልእክቲ ዝሓዘት ደብዳቤ ሒዛትለይ መጸት። ከፊተ ምስ ተዓዘብኩ ናይ ልዋመይ ጽሕፈት ከም ዝኾነ ክፈልጥ ኣይተጸገምኩን። ውሁዳት መስመር እየን ተጻሒፈን ነይረን። ብጣዕሚ ዘፍቅረካ፣ ልበይ ሎሚ ምሳኻ፣ ጽባሕ ምሳኻ፣ ድሕሪ ጽባሕ ምሳኻ፣ ብሕጂ 100 ዓመት ምሳኻ። ስድራይ ብሓይሊ ገዲዶም ናብ ደገ ይወስዱኒ ኣለዉ። ቻው ንኽብለካ እውን ዕድል ኣይገበርኩን። ነዛ ደብዳቤ ብተብተብ ጽሒፈ ንሓወይ ንኣኻ ወይ ንመሓዛይ ክህበለይ ኢለ ክህቦ እየ። ተጀሚሩ ዘይተወድአ መዐቀኒ ኣልቦ ፍቕሪ ከም ዘለካ ኣጸቢቐ ይፈልጥ እየ። ኣነ እውን ዝብል ምስ ኣንበብኩ፣ ኣበይ ኣላ ሕጂ ልዋመይ ምስ በልክዋ፣ ድንን እንዳበለት ንብዓታ ብዒንታ እንዳፍሰሰት መሓዛኣ ትሕቲ መሬት በለትኒ።